ጓል ትረኽቦ ኣብ ሓቂ ዝተመርኮሰት ትርኻ መበል 25 ክፋል ወትሩ ረቡዕ ፀሓፍን ተራኽን መምህር ደሴ ገብረ ኪዳን ወዲ ሕቡር ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ ኣብ ዝሓለፈ ረቡዕ መበል 24 ክፋል ንበዓል ይሆና ተኣሲሮም ከለዉ ሸፋቱ መፂኦም ኣብቲ ተኣሲሮምሉ ዝነበሩ ተኽሲ ከም ዝጀመሩን ጠያይት ከዓ ቪው እናበለ ናብቶም እስራት ይኣቱ ከም ዝነበረን እስራት እናእወዩ ማዕጾ ሲሮም ናብ እግሮም ዝመርሖም ከም ዝሃደሙን ኣብፂሐ ገዲፈኩም ነይረ። ሎሚ ድሮ ረቡዕ ኣኺሉ ከዓ መበል 25 ክፋል ትቕፅል ውሕዳት እኳ በቲ ዝነበረ ተኽሲ ዝሞቱን ዝተሃረሙን እንተነበርዎም መብዛሕትኦም ናብቲ በረኻታት ሃዲሞም ነበሩ። ይኹናን እቶም ኣብቲ ቤት ማእሰርቲ ዝኣልይዋ ዝነበሩ ሰብ ሓዳርን ከዓ ዕድል ገይሮም ምስቶም ዝንበረኻ ዝሃደሙ ሃደሙ። ይኹና ምስቲ ናይ 7 ወርሒ ኣቢሉ ዝኸውን ዝነበራ ጥንስን ጥምየትን ማይን ጽምእን እውን ተሓዊስዎ ኣእጋራ ረሸሽ ኢልዋ ጠቕላላ ምዝዋር ኣብያቶም ነበረት። ብዙሓት ኤርትራውያን ምስኦም ስለ ዝነበሩ ግን ይኹና ተሓጋጊዞም ተሰኪሞማ ኣብ ሓደ ዕቑል ቦታ ብምባር ናብቶም ዓበይቲ ሰንሰርቲ ደው ኢሎም እቲ ዘጋጠሞም ኩነታት ሓቢሮም ሃዲሞም ፋሕፋሕ ኢሎም ከም ዘለዉ ነገርዎም። እቶም ሰንሰርቲ እቲ ቦታ ዘለውዎ ስለ ዝፈልጥዎ ካብታ ዘለኹምማ ከይትንቀሳቐሱ መኪና ሒዝና ክንመፀኩም ኢና ስለ ዝበልዎም ንዮሃና ሒዞምማ ጆኺ እናበሉ እቶም ሰንሰርቲ ክሳብ ዝመፅዎም ብተስፋ ይጽበዩ ነበሩ። ክጽበዩ ጥራይ መሬት ረፊዱ ጨው ቀትሪ ስለ ዝነበረ ጥምየትን ማይ ጽምእን ከይኣኽሎም ፀሓይ እውን ዋርዋር እናበለት ኣብ ልዕሊኦም ምዃን ረስኒ ክትውዕወሎም ዋዕለት። ከምዚሎም እናተጸበዩ ከለዉ ፀሓይ ኩንትራታ ወዲኣ ንስፍራኣ እናተበገሰት ሓንቲ ዓባይ መኪና ኣብ ልዕሊኣ 3 ብረት ዝሓዙ ሰባት ጽዒና ናብኣቶም ክትመጽእ ማዕዶ ረኣይዋ እሞ ቀጥታ ናብቶም ሰንሰርቲ ቴሌፎን ደው ኢሎም ከምዚ ዝመሰለት መኪና መጽና ኣላ ኣትኩም ድያ በልዎም። ሰንሰርቲ ወይ ካብቲ ዘለኹሞ ወፂኹም ምልክት ግበሩሎም በልዎም። መኪና መጽያ ንዮሃና ኣብ ጋበኛ ጽዒኖም ነቶም ኣስታት 100 ዝኾኑ ካልኦት ከዓ ኣብ ላዕሊ ሰቂሎሞም ናብቲ ናይ ባሕሪ ከፊልካ ትወጸሉ ኣብ ከባቢ ትራብሎስ ዝነበረ መኽዘን ወሰድዎም። ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ መበል 25 ነዚ ትመስል ኣብዚ እውን ትወድእ መበል 26 ናይ መወዳእታን ኣብ ዝመጽእ ሰሙን ሒዘልኩም ክሳብ ዝመጽእ ከም ትልሙድ ተስፋኹም ሓገዝኩም ኣይፈለየኒ። ሎሚ ኣብ ዝኽግድፈኩም ሰናይ ሰሰናዩ